مس بريزيدانت إساياس كوينا نعوي أحمد كنوقع لنا قبل بوليتيكيا محاريوان زغليتو إثيوبيا عبر علي غراوابتا وتهدرا مفرح تكايد لاخت بالإرترا نغيفا عبر تግራይ አንጻር መንግስት ፌደራል حدش ተቃውሞ ተሰሚዑ ዝብሉን ካልኦት حدش ተሓብሮታታት ሒዝናልኩም ቀሪብናልና ዓሰበ ታይምስ ተጻሪ حدش ተሓብሮታታት ሒዝልኩም ከቀርብዩም ላይክ ሰብስክራይብ ምግባር አይትረሱም مس بريزيدانت إساياس كوينا نعوي أحمد كنوقع لنا قبل بوليتيكيا محاري يوهانس غليتو بوليتيكيا محاري يوهانس ننوح غيزي كاب ميديا طفير صنح خوينو لومي اب محبراو ميديا اب زسفرو صحف دما ببزحات تغارو كوقاسن ببزحات دما خموغاسن تسامعلو محاري يوهانس قلوع دبدابي نجنرال زرقانن ጌታቸው ረዳኒሉ اب صحفو صحف جنرال زرقانن ጌታቸውን እንኳን ደስ በለኩም ፍረጽ ዓርኹም እንኳን ረአኹም እወ ቃል ዓለም ይትረፍ ብልጽግና መሬት رايا ጸለምትን ምዕራብ ትግራይን ቀድመ ጥቅምት 2013 ከምዝነበሩ አካለ ትግራይ ኮይኑ ክቅጽል ከምዘይደሊ ሕዚ አይኮንኩምን ትፈልጡም 2014 ኣብ ጅቡትን ሲሸልን ዝረም ዝተጀመረ አሽዑ አንድ አዲኹም ትፈልጡ ዝበለ ኮይኑ ሰራዊት ትግራይ ናብ አዲስ አበባ ዝኣት መሲልኩም ዝኾነ ናይ ስልጣን መደባት ከምዝነበረኩም ፍሉጥ ኮይኑ ብናታትኩም ፖለቲካዊ ስሑት ስልቲ ብናይቶም አዘዝቲ ወታደራዊ ቅልነት ካብ ደብረ ብርሃን መልስ ምስኾነ ጻድቃንን ጌታቸውን ከምውን خالوت ብድሕሪኹም ዘለዎ ነባራት ሕወሓታውያን አሽዒኹም ንብሔረ ትግራይ ምቅላስ ደውቢልኩም ሃገርኩም ኢትዮጵያ ወናኒት ባሕር ጌርኩም ከተድሕንዋ ወሲንኩም ብኡመዳይ ድማ ቅድሚ ስምምዕ ተኩሲዶ ምባል ፕሪቶሪያ ቀዲምኩም ምስ ብልጽግና ኦሮሞ ተስማዕሚዕኩም እወ መጋቢት ወይ ድማ ሚያዝያ 2014 ኢኹም ተስማዕሚዕኩም መቸመ ጀነራል ጻድቃን ኣብ አክሱም ሆቴል ኣብ ዝነበረ ኣኺባ መሊቑካም እዚ ምስጢር ከም ዝድሕድሕኻዩ አይትክሕደን ድሕሪኡ ብልጽግና ብድሕሪኹም ጌርኩም ሰራዊት ትግራይ ናብ ኤርትራ ከኣቲ ትልመጭኹም ወዲኹም ናይ ውግእ ካርታውን ሰሪሕኩም እዚ ሁሉ ዝኸውን ዘሎ ንትግራይ ምቅላስ ደወቢልኩም ብናይ ኦሮሞ ብልጽግና ሓንጎል እናሓሰብኩም እዮም ሃገርና ኢትዮጵያ ወናኒት ባሕር ክትከውን ኣለዋ ምዕራብ ትግራይ ኮነ ራያ ጸለምቲ መሬት ኢትዮጵያ እዩ ናብ ዝኸደ ይብሉን ዝብል ጽኑዕ እምነት ተሓንጊጥኩም ኢኹም ናብ ዝሁሉ ኣትይኹም ኣይማኸርኩምን ከዓ ንዓና ሓቢኹም ምስ ኦሮሞ ብልጽግና ኢኹም ኩሉ ወዲኹም ወኔርኩም ነዝውን ጌታቸው ፕሬዝዳንት ምስኮንካ ስለስተአመንካሉ ዘክሓደ ይኮነን ቀጽሉ እዚ ሕቦተ ለኾኹም ንምትግባር ወሸኒልኩም ስራሕ ጀሚርኩም ተሓደ ፍንጫል ሕወሓት ወግድኩም ባህግኩም ክትፍጽሙ አንጻር መኸተ ህዝብ ትግራይ ወፊርኩም ማዕረ ጉጅለ ደብረ ጽዮንን ፈትለን አንጻር ብሔራውነት ትግራይውን ወፊርኩም እቶም ካብ ሰናይ ጎሓቱ ይደግረ ዘይብሎም አዘዝተ ሰራዊት እና በጉጅለኹም ተማቂልኩም ክልቲኹም ፍንጫላት ሰራዊት ትግራይ መንፈስ ቃልስ ህዝብ ትግራይን አፍሪስኩም ወዳአታኹም አዲስ አበባ ሰፊርኩም ሕጂ ደአሞ እንታይ ሓድሽ ነገር ዶ ተፈጢሩ እዩ ብልጽግና ኦሮሞ ብኩናት ዘይረኸቡ ዓወት ብገንዘብ ይዕውይትዎም ካባኹም ንላዕሊ አገኘው ተሻገሪ ዝረብሖም እንተኾይነ ከዓ በዓይኒ ሚዛን ፖለቲካ አምሓራ ክልል ዝረብሖም ኣብ ተወከልቲ ህዝብ ኢትዮጵያ ካብ ዘሎ 38 ወናበር ትግራይ 138 ወናበር አምሓራ 100 ጊዜ ይበልጽ ትግራይ ሃለወት ኣብይን ብልጽግና ኦሮሞን ማእኸላይ መንግስትን ኢትዮጵያ ሒዞም ተቀጽሉ አይአብዮምን አምሓራ መሓዝግን አዝዩ አገዳሲዩ ስለዚ በቅበጥር መሓዝን ተደልዩን አምሓራ እዮም ዘቀባጥሩ ደአምበር ሺህ ጊዜ ይማረኽ ሺህ ጊዜ ይለመን ትግራይ ምቅብጣር አየዋጾምን ሓጢሩን ስኹም ንብልጽግና ትረብሕዎም መኸተ ትግራይ አምድስካለ ጥራሕ ስለዝኾነ ካብ ድሕር ሕዚ አይተገድስዎምን ከምናቱ እምነት ገዛዕይኹም ዳርጋ ወዲኹም ይኹም ሞንታይ ንባልየ ምትላሊ አክል መሬት ምዕራብ ትግራይ ራያን ጸለምትን ናብ ዝኸደ ይብሉን ፈለማን ኢትዮጵያ ሃገርና ወናኒት ባሕርን ግበራይልኩም ወዲኹም እንሃለኹም ህዝብና ኣብ ቆስሉ ጨወይት ነስንስሉ ወየገዝኡ ናህል ኮይኑ እምበር ኣብ 2014 ሰራዊት ትግራይ ናብ ኤርትራ ወራር ውግእ ክኸፍት ወሲንኩም ወዲኹም እንሃለኹም ኮይም ሰላሚና እንደለ ዝበለ ጭርሖ ከፊትኩም መሬት ትግራይ ዓውደ ኩናት ክኸውን ድግድግት ተዓጢኹም ሰሪሕኩም ሕዚ ንጹር ካብ ኮነ እምበር ትልኽ ትብል ትግራዋይ ትንፋስ ፖለቲካዊ ትርፋት እንተኾይና እምበር እንተኾይና አያምበሉ ብልጽግና ኦሮሞ ንኩናት ዝዳለ ዘሎ በቀንዱ ናይ ትግራይ ምድኻም ተኣማሚን እዩ ክብርኹምን ክብራ ዓድኹምን ክትመልሱ አንጻር ብልጽግና ሕዚ ተበገሱ ጉዳይ እቲ ናይ በዓል ደብረጽዮን ሕወሓት እንተኾነ ሕዚ ጉዳይ ዝበዝሕ ትግራዋይ እዩ ናይ በይንኩም ኣይኮነን ፕሪቶሪያ ሕገ መንግስቲ ኢትዮጵያን መረጻ ቦርድ ኢትዮጵያን ዝበሃል ጽውጽዋይ ደወቢልኩም ንዕኡ ብዛዕባ መኸተም ምስ ህዝብን መንግስቲ ኤርትራን ንምኻር ምስተቃለስተ አምሓራ እውን ላዘብ ምስ መንግስቲ ኤርትራ ንምምኻር ከዓ ናይ በዓል ደብረጽዮን መጉዚ
ውሕጅትነት ኣየድልየኩምን በዓልኩም ተወግሶ ውሰዱ ሓቀዩ ዘይተፈትሐ ወራየሎም ግን ምስ ብልጽግና ኮፍ ኢልኩም ምዝራብ ዘይኣበየኩም ምስ ፕሬዝዳንት ኢሳያስ ኣይከኣበየኩምን ዝኣበየኩም ዘሎ ሕልሚ ዓባይ ኢትዮጵያ ኩለንተናዊ ተቆጻጺሩ ዓይንኩም ከይርኢ ልቦናኩም ከይገናዘብ ስለዝኸወሎ ጥራሕ ይብሎም ካብዚ ወጻይ ጊላ ሃርጋ ፖለቲካ ብልጽግና ኣረሙኹንካ ክንቅጽል ኢና እንተኢልኩም ታሪክኩም ትጽይቁ እምበር ኢምፕራጦርያዊ ኢትዮጵያ ይትረፈ ባሕሪ ክትውንን ሚልዮናት ዝቃተሉላ ናይ ደቂ ሰባት ቄራካ ምዃን ኣይትድሕንን ትግራይ እውን ንግዚኡ ትፈተን እምበር ብቃልሲ ሓድሽ ወለዶ ትንሳኤያ ካብ ምድርጋጽ ኣይክትዓግትዋን ክብል ተሓሳሲብሎም ኣብ ትግራይ አንጻር መንግስቲ ፌደራል ሓድሽ ተቃውሞ ተሰሚዕሎም ምስ ክልል ኣምሓራ ናይ እጀታ ሕቶ ዘለወን ከባቢታት ትግራይ ካብ ጊዜያዊ ምምሕዳር ናይቲ ክልል ወጻኢ ኮይኖን መረጻ ከካይዳ ዝብል ውሳነ ዘይሕገ መንግስታዊ ይኽብል ዝነቐፋ ሓያላት ውድባት ትግራይ ህጹጽ ክእረም ጻውዒት ኣቕሪበን እቲን ልዕሊ ፍርቂ ዘመን ዓብላላይ ውድብ ኮይኑ ኣብ ትግራይ ዝተንቀሳቐሰን ዝመርሕን ህዝባውያን ሓርነት ትግራይ ትማሊ ኣማስዮብ ዘውጽኦ መግለጺ ነቲ ቦርድ መረጻ ኢትዮጵያ ዘሕለፎ ውሳነ ኣዋጅ ኩናት ክብል ብምግላጽ ንሕገ መንግስቲ ዝሃገር ኮነ ስምምዕነት ፕሪቶሪያ ብዕሊ ዝጥሕስን ህልውና ህዝቢ ትግራይ ናብ ዝባእስ ሓደጋ ዘእትዩ ኢሎም እቲ ቦርድ ትማሊ 23 ለካቲት 2025 ኣብ ዘውጽኦ መግለጺ እተን ኣካታዕቲ እናበለ ዝገለጸን ከባቢታት ሕገ መንግስታዊ ፍታሕ ክሳብ ዝረኸባ ካብ ክልል ትግራይ ወጻኢ ብዝኾነ መንገዲ ተወከልቲ ፌደራል ክመርጻ ኣለወን ዝብል ውሳነ ካብ ቤት ምክሪ ፌደሬሽን ከም ዝተቐበለ ገሊጹ እተን ካብ ምምሕዳር ክልል ትግራይ ኮነ ኣምሓራ ወጻኢ ኮይነን መረጻ ከካይዳ ተመዲውለን ዘሎ 5 ክልላት ሕሞራ ሓድረመጽ ለምቲ ኮረም ኣውፍላ ራያና ማጣየን ሕውሓት ተወሳነ ነትሎም ጽዋሕ በመሰረት ስምምዕና ሰላም ፕሪቶሪያ ናብ መረበቱ ክምለስ በሃንቀውታ ዝጽበ ዘሎ ወጻኢ ማዓት ህዝብና ተበታቲኑ ክተረፈ ዝብይን ምዃኑ ድሕሪ ምግላጽ ኣብ ትሕቲ ወረርቲ ዕጡቃት ኣሎ ንዝበለ ህዝቢ ተቃዩ ዘናዊ ሕቁሉ ዓዋጅ ክብል ኾኒንዎ ጉዳይ ለኣላዊ መሬት ትግራይን ህልውና ህዝቢ ትግራይን ዘይሕለፍ ቀይሕ መስመር ምዃኑ ዝገለጸ ሕውሓት መንግስቲ ኢትዮጵያ ህልቂትን ምብትታንን ንህዝቢ ትግራይ ካብ ዝቐጽሉ ተግባራት ካብ ዝገብሮ ዘሎ ገዚፍ ወታደራዊ ምቅራብን ከበባን ተቆጢቡ ሕገ መንግስታዊ ለኣላዊ መሬት ትግራይ ከኸብርን ዝተመዛበሉ ናብ መረበቶም ክመልስን ጸዊዑ ተወሳኺ ኣብ ርክብ ህዝብታት ትግራይን ኣምሓራን ሓድሽ ወጠጥ ክውላዕ ዝተፍሓሰ ሽርሒ ክብል ተቃውሞ ገሊጹሎም ሃገራዊ ቦርድ መረጻ ኢትዮጵያ ብ14 ጉንበት 2025 ሕውሓት ካብ መዝገብ ፖለቲካዊ ሰልፍታት ሃገር ከም ዝሰረዘውን ይፍለጥ እዩ መራሕቲ ትግራይ መንግስቲ ፌደራል ገደብ ስልጣኑ ካብ ዘበቅዕ ድሕሪ ደጊም ሕጋዊ ስልጣን ከም ዘይብሉ ተማጊቶም ነሲዕቦ ትግራይ ንወከልታ ካብ ቤት ምክሪ ይኹን ባይቶ ፌደሬሽን ድሕሪ ምስሓባ ክሳብ ሕዚ ውክልና የብላን ነዚ ብሃገራዊ ቦርድ መረጻ ኢትዮጵያ ዝወፀ ውሳነ ሲዕቡ በመንግስቲ ኢትዮጵያ ኾነ መንግስቲ ክልል ኣምሓራ ዝወፀ ሓበሬታ ዛጊድ የለን እንተኾነ ተቃውምቲ ሰልፊ ብሔራዊ ምንቅስቃስ ኣምሓራ ኣብን ንውሳነ ሃገራዊ መረጻ ኢትዮጵያ ሓጎስ ብምቕባል ንውሳነ ቤት ምክሪ ፌደሬሽን ከም ዝድገፈ ገሊጹሎም ኢትዮጵያ ኣብ ልዕሊ ጎረባብታ ወታደራዊ ምፍራሕ ተካይደላ ክትብል ኤርትራ ነቒፋ ኣስመራ ነቲ ኣብ ዝሓለፈ ሰሙን ብወገን ኣዲስ ኣበባ ዝተኻየደ ወታደራዊ ምርኢት ኣብቲ ኣጋጣሚ ዝቐረበ መግለጺ ሰበስልጣናት ሃገርን ኣብ ዝሃብዎ ምላሽ ቁሉዕ ምጥሓስ ላዕላውነትን ግዛታዊ ሓድነትን ጎረባብታን ይላላ ሚኒስተር ዜና የማነ ገብረ መስቀል ኣብ ዝሃቦ ገብረ መልሲ ቀዳማይ ሚኒስተር ኢትዮጵያ ዝሃቦ መግለጺ መርዛምን ተኸታኸን ይኽብል ገሊጹ ኣብይ ኣሕመድ ብ22 ለካቲት ኣብ ዘስምዖ መደረም ሃገሩ ንወታደራዊ ዓቕማ ካብ ልምምድ ምድሪ ናብ ልምምድ ባሕሪ ከም ዘሰጋገረቶን ካብ ሶማልያ ክሳብ ወደብ ምጽዋዕ ኤርትራ ንምዝርጋሕ ዞባዊ ገምገም ባሕሪ ክትሕሉ ምዃና ተዛሪቡ ነይሩ ኣብይ ኣብ ክልል ሲዳማ ከተማ ሃዋሳ መበል 65 ዓመት ኣብ ዝተባዕለ ፍሉይ ስርሒታት ኢትዮጵያ ብካሚካዝ ድሮን ዕርድታት ክድምስስ ዝኽእል ፍሉይ ሓይሊ ከም ዝሃነፀት እውን ጠቒሱ ኣብ መንጎ ኢትዮጵያን ኤርትራን ብሰንኪ ኣዲስ ኣበባ ብተደጋጋሚ ተቕርቦ ዘሎ ሕቶ ለኣላውነት ኣፍ ደገ ባሕሪ ወጥሪ ዓሲሉ ኣብ ዘለሉ ከምኡውን ኣብ መንጎ መንግስቲ ፌደራልን ሕወሓትን ወጥሪ ኣብ ዝዓበየሉ እቲ ደርባ ቃላት ዝቕጽል ዘሎ ተልእኾና ኩናት ዝወግድ ኩናት ውድእ ፍሉይ ሓይሊ ምህናጽኡ ኢትዮጵያ ኣይተደፈረትን ኣይክትደፈርን ያይደሎ ወታደራዊ ምድላዋትና ብሓፈሻ ኣብ ኣፍሪካ ሰላምን ብልጽግናን ምርጋዕን ከምኡውን ሃገራት ዞባናን ድጋፍ ዋልታን ንመኻን ኢሉ ነዚ ንምትግባር ድማ ነቲ ወታደራዊ ስልጠና ካብ መሬት ናብ ባሕሪ
አስተጋጊርና የለና خبላ ጠንቂቆም ሚኒስተር የማነ ኣብቲ ቢኤክስ ዝሃቦ ምላሽ ጸጥታ ቀይሕ ባሕሪ ናይ ምውሓስ ሓላፍነት ጉዳይን ናይ ተናወሰና ወሰን ዘለዎ ሃገራት ይልሎ መግለጺ ኣብይ ምስቲ ቀድመ ኸልተ መዓልቲ ፕሬዝዳንት ክልል ኦሮሞ ሽመልስ ኣብዲሳ ኣብ ዝመጽእ ዓመት በዓል ኢሬቻ ኣብ ቀይሕ ባሕሪ ዓሰብ ክነብዕለይና ዝበሎ ዝመሳሰል ምዃኑ እቲ ኤርትራዊ በዓል ስልጣን ከመሳስሎ ፈቲኑ መሪር እኳ እንተኾነ ዘይርጉዕ ዓለማዊ ኩነታት እናዓበየ ዝኸይድ ዘሎ ታዋስን ጉልባ በመግባር ሰልፊ ብልጽግና ዓለም ለኻው ሕግታት ፊን ከም ዝበሎ ክትሕስ ፍጹም ፍቃድ ከም ዘሎ ይዝኣመን ኣብ መንጎ ስዑድ ዓረብን ሕብረት ኢምራት ዓረብን ዝቕጽል ዘሎ ወጥሪ ኣብ ኢትዮጵያ ኤርትራን ሶማሊያን ሱዳንን ጅቡቲን ክምጠጥ ተኸሎ ከም ዘለዎም ተንተንቲ የመላኽቱ እስራኤል ነታ ዋዕላ ናጽነት ዝኣወጀት ሶማሊላንድ ዝሃበቱ አንደበታዊ ፍልጦ ሃገርነት ከምውን ጉዳይ ናይቲ ኣብቲ ዘዋ ዘለዋ ጽልዋ ተስፍሕ ዘላ ሓይልታት ወጻኢ ኣብቲ ዘዋ ዘለዎ ምትእታው ዘነጽር እዩ በአብይ አህመድ ሰጣይሸ ጊዜያዊ መምሕዳር ትግራይ መረጻ ቦርድ ኢትዮጵያ ንዘሕለፈ ውሳነ ተቃይሙ ሕጊ ዝጻባ ብዝኾነ ይኹን አካል ዝውሃ ውሳነ ተቀባልነት የብሉን ዝበለ ጊዜያዊ መምሕዳር ትግራይ ውሳነ ቤት ምክሪ ፌደሬሽን ጽዕቡ ቦርድ መረጻ ኢትዮጵያ አመሐላልፎ የዝበለ ውሳነን ዝሃቦ መግለጽና መልኪቱ ካቢኔ ጊዜያዊ መምሕዳር ትግራይ ውሳነ አመሐላልፉሎ ቦርድ መረጻ ኢትዮጵያ አመሐላልፎ የዝበለ ውሳነም ሕገ መንግስትን ሕገ መንግስታዊ ስርዓት ዝጥሕስ መሬትን ህዝብ ትግራይን በትግራይ በመነጻል ትግራይ ንምብታን ዘዓለመ ጸረ ሕግን ጸረ ህዝብን ጻሕታራይ ውሳነ ከም ዝተወሰነ ይፍለጥ እዩ ከምዚ ዘለ ውሳነ ዝኾነ ዓይነት ሕጋዊ ረብሓ ህዝብ ዝምልከት ኣምኽንዮ ክቐርብ ከም ዘይኽእል ካቢኔ ጊዜያዊ መምሕዳር ትግራይ ኣስሚሩሉ እቶም ሕዚ በቦርድ መረጻ ኢትዮጵያ ካብ ትግራይ ንምንጻል ዝፍትኑ ዘለዎ ከባቢታት ኮንደኾን ህዝብታት በመግጫው ሕሱር ትርፊ ፖለቲካ ይርከበሎም ተባሂሉ እንተዘይኮይኑ ኣብቲ ገነ ምኽባር ተባሂሉ ኣብ ልዕሊ ትግራይ ዝተኸፈተ ኩናት ጽንተት ንምስላጥ ዝቐረብ ዝነበረ ተረኽ መንግስቲ ኢትዮጵያ ዘይነበረን በታሪክ በመነት ብሕገ መንግስቲ ብዝኾነ ይኹን መለክዒ ናይ ትግራይ ምዃኖም ዘጠራጥር የብሉን ኢሉ ከቢድ ዋጋ ዝኸፈለሉ መሰል ከም ዝኾነ እናዝኻኸርና ኣብ ትሕቲ ጎወጣ ዘሎ ህዝቢ ሓራክ ወፅን ተፈናቀልትን ስደተኛታትን ኣብ መረበቶም ክምለሱ ከም ድማ ሰላም ሰፊኑ ዓለም ለኻዊ መልክዓት ዘማልአ ሓቀኛ መረጻ ኣብ መላእ ትግራይ ዝካየደሉ ኩነታት ምፍጣርና ተኻለም ግዛታት ትግራይ ብኢደወነንካ ገኒዕኻ ምሃብ ግን ብሕግን ብታሪክን ዝሕተት ምዃኑ ክፍለጥ ይግባእ ድሕሪ ምኽባር መሰረታዊ መሰላት ህዝብን ግዛታዊ ሓድነትን ትግራይ ድማ ኣብ ዝተፈለየ ሰልፊ ፖለቲካ ዘለው ኩሎም ውድባዊ ፖለቲካ ዘሳተፈ መረጻ ክካየድ ጽቢት ንገበር በርክት ዝበሉ ውዳበታት ነቲ ዝተመሓላለፈ የሕገ መንግስታዊ ኣካይዳ ንምኹናን ዝኸድዎ ርሕቀት እናናኣድና ድላይ ዓይነት ኣፈላልዋ ላይ ሃሉ ትርጉም ሓቀኛ ትግራዊነት ቁልጭ ኣቢሉ ዘርኢ ሓድነት ስለዝፈጠረን ተጋሩ ኣብ መንነቶምን ክብሮምን ከም ዘይዋጎዩ ምስክርነት ዝህብ ስለዝኾነም ሕገ መንግስታዊ ስርዓት ንክኽበር ዘረይዎ ድልውነት እናናኣድና ኣጽናኺሮም ክቕጽሉሉ ድማ ንጽውዕ ኢሉ ክብራት ተኸታተልቲ ዓሰብ ታይምስ ሎሚ ዝተዳለዉ ሓድሽቲ ሓበሬታታት ንዞም ዝተኸታተልኩሞም ይመስሉ ነይሮም ሰናይ ምክትታልኩም ድማ ኣዝና ኢና ነመስግን ሰላም